ሓንቲ ነገር ኣሕሰብኩሉ ሕጂ። እቲ ኩሉ እቲ ገድሊ ተምሃራይ እንታይ ዓይነት ዓብዪ ግደ ከም ዝነበሮ፣ ኣብ ተምሃራይ ዘለወሉ ቦታ እንድሕር ኣስተብሂልኩም ኩሉ ግዜ ሕርኽርኽ ይኣትዎ ማለት እዩ። ዋላ እቶም ሃገረ ሰባት ኮነ ኢሎም ኣብ መጀመርያ ነቲ ገድሊ ኣይደግፍዎ እምበር፣ ብመን እዩ ዝጅምር እንድሕር ኣስተብሂልኩም፣ ኣብ ጥቓ ከተማታት ዘሎ፣ ጽልዋ ከተማታት ዘለዎ ቦታታት ንሱ ብዝያዳ ደገፍ ይረክብ ማለት እዩ። ክጅምር ከሎ እዚ ኣብቲ መጀመርያ ማለት እዩ። ሕጂ ኣብ ቆሓይን ኣብቲ እዋን ኣነ ዝነበርኩሉ ግዜ ማለት እዩ፣ ዳርጋ ተምሃራይ ኣይዝከረኒ፣ መንደፈራ ክመሃር ከለኹ ካብ ቆሓይን መፂኡ ተምሃራይ ዳርጋ ሰሚዐ ይፈልጥ። ዓብዪ ቦታ እዩ። ግን ህልም ዝበለ በቃ ኣብቲ ናይ ቀደም ዝነብር ዝነበረ፣ እታ ናይ ቀደም ፊውዳል ዝበሃል፣ እታ ናይ ሓበሻ ዓለም ኮፍ ኢላ እያ ነይራ እሳ። ስለዚ ተምሃራይ ኮይኑ ኣብ ዓዶም ዘዕገርግረሎም ወይ ከዓ ብዛዕባ ካርታ ኤርትራ ሕማም ዘምፃእሎም ሰባት ኣይነበሩን እዚኣቶም። ሕጂ ንምሳሌ በዓል ጀብሃ ይኹን ሻዕብያ ክመፅዎም ከለዉ ብዙሕ ዓሌታት ኖ፣ ትግርኛ፣ መታሕት፣ ኩናማ፣ ገለ መለ፣ እዚ ኩሉ ህዝቢ ሒዞም እዮም ዝመፁ ዘለዉ ኖ። ሕጂ ክመፁ ከለዉ እንታይ እዮም ዝብልዎም ዘለዉ ማለት እዩ፣ በቲ ሊተራሊ ዘይኮነስ እንታይ እዮም ዝብልዎም ዘለዉ? ንሕና ኢና ኣሕዋትኩም፣ ንሕና ኢና ኣሕዋትኩም። እቶም ምሳኹም ዘለዉ፣ እታ መረብ ትፈልየኩም፣ በታ መረብ እዮም ዝፍለዩ ቆሓይንን ትግራይን። እታ መሬት ኣብኣ እያ ትውዳእ። ንሕና ኢና ኣሕዋትኩም። ስለምንታይ? ንሕና ንስኹምን ኣብታ ካርታ ኣለና። እቶም ስግር መረብ ዘለዉ ኣሕዋትኩም ኣይኮኑን። እቲ ህዝቢ ቆሓይን ከ እንታይ እዩ ዝብል ዘለዎ? ኣይንፈልጠኩምን። መብዛሕትኹም ኣብዚ ዝመፅእ ዘለኹም ኣይንፈልጠኩምን። ንዓኻትኩም ንፈልጦም እቶም ስግር መረብ ዘለዉ ኣሕዋትና እዮም። ነዚኦም ንዓመታት፣ ንማእታት ዓመታት ብመውስቦ፣ ብዝምድና፣ ብዕዳጋ፣ ብስደት፣ ንሳቶም ክፅግሞም ስደት ናባና መፁ፣ ንሕና ክፅግመና ስደት ናብኦም ንኸይድ። ብታሪክ፣ ምሳሌ እታ ደብረ ማርያም ዝበልክዋ፣ እታ ኤስታቴዎስ ዝበሃል ካብ ገራዓልታ ዝመፀ ካብ ትግራይ እዩ መስሪትዋ። ስለዚ እዚኦም ብርቱዕ ምትእስሳር ምስ ህዝቢ ትግራይ ዝነበሮም ህዝቢ እዮም። እዚ ካርታዊ ዝኾነ መንነት ከፀሎም ኣይክእልን እዩ እዚኦም። እምበኣር እዚ እቲ ፍልልይ እየ ዝነግረኩም ዘለኹ። ኣቦታት ክብል ከለኹ እቶም ኣብ ኣርባዕታት ዝነበሩ ኣቦታት ናይ ኤግዛምፕል ዝበኩም ካርታ፣ ናይ ካርታ ዕድል ዘይነበሮም ህዝቢ እዮም። ሕጂ ናበይ ክኸይድ? እዚ በዓል መንነት፣ እዚ ካርታዊ መንነት እዚ ዘምፅኦ ሳዕቤን ርኢኹሞ ኣለኹም። እቲ ካልኣይ ከ ብእስላማዊ ምሁር ክፍሊ እንታይ ዓይነት ባዕዳዊ መንነት መፂኡ እንድሕር ኢልኩምኒ፣ ዓረባዊ መንነት እያ እዚኣ። ሕጂ እንታይ ኢና ክንብል? ንምንታይ እዚ ኣድለዮ ኢልና ክንዛረብ ኢና ኖ? ሕጂ እታ ዋና ነገር ኣብ እንታይ እያ ነይራ እታ ሽግር ኮይኖም ዝረኸብዋ በቶም ኣብ ኣርባዓታት? እቲ እስላማዊ ክፍሊ ኣብ ትሽዓተ ብሄራት እዩ ዝርከብ። እንተ ደኣ በብቲ ናቱ ዘለዎ መንነት ማለት ሲ ጥራሕ እስልምና ዘይኮነ፣ ነስ ዓሌቱ ኣሎ፣ ቋንቋኡ ኣሎ፣ ባህሉ ኣሎ፣ ባህሊ ሳሆን ባህሊ ሕዳረብን ሓደ ዓይነት ባህሊ ክኸውን ኣይክእልን። ጉርብትና ኣሎ። ምሳሌ ኣብ ከበሳ ዝርከብ ጀበርትን መብዛሕትኡ ግዜ እቲ ዝቕመጦ ኣብቲ ናይ ክርስትያን ቦታ እዩ። ሳሆ እንተኾኑ እውን ጥቓ ኣብ ኣከለጉዛይ ምስቶም ኣብኡ ዘለዉ ክርስትያን ጎኒ ንጎኒ እዮም ዝቕመጡ። ብታሕቲ እንድሕር ከድካ እውን ከምኡ፣ ቢለን፣ ሓማሴን እንድሕር ከድካ ምስቲ ታሕቲ ውርድ ኢልካ ዘሎ መንሳዕ። ስለዚ ብዙሕ ከምቲ ዓንተወይ ዝበልክዎ ብዙሕ ረቋሒታት እዩ ንሓደ ህዝቢ፣ መንነቱ፣ ቋንቋኡ፣ ታሪኹ፣ ባህሉ፣ ቦትኡ፣ እዚ ብምሉእ እዚ ጉርብትንኡ፣ እዚ ኩሉ እዚ ዝተናኽፎ። ሕጂ ግን ሓደ ዓይነት እስላማዊ ዝኾነ መንነት እንተ ደኣ ክንሓብር ኮይንና፣ እቶም ኣስላም ማለት እዩ፣ ኣብ ኤርትራ ዘለዉ እንተ ደኣ ክንሓብር ኮይንና፣ ብእስላማዊ ዝኾነ መንነት ጥራሕ፣ ረቋሒኡ ብእስላማዊ መንነት ዝኾነ ጥራሕ ከመይ ጌርና ንፈጥር እያ ነይራ። እዚኣ እምበኣር እንታይ እያ እታ ሽግራ ዘላ? ብእስላማዊ፣ እስልምና ረቋሒ ክጥቀሙ የብሎምን ኣይኮነን። ምክንያቱ ልክ ከምቲ ኣብ ከበሳ ዘሎ ህዝቢ ሓንቲ ካብተን ፍርዙናት ረቋሒታት ናይ መንነቱ ክርስትያን ዝኾነ፣ ናይ ግድን እዩ ከዓ እቶም ካልኦት ዓሌታት ሓደ ካብቲ ፍርዙን ዝኾነ ረቋሒታት ናሃቶም ከዓኒ እስልምና እዩ። ስለዚ ናይ ግድን እዩ ሓደ ካብቲ መንነት፣ መፍለዪ መንነትካ ክኸውን። ግን በዚኣ ጥራሕ ክንፍለጥ እንድሕር ኮይና ግን እንታይ እያ ትኸውን ዘላ ማለት እዩ? ነቲ ካልእ ዝኾነ ረቋሒታት ከተህስሶ ወይ ከተድክሞ ኣለካ ማለት እዩ። ምክንያቱ እንታይ ክትደሊ ዘለካ? ሓድነት ኣብ መንጎ እዞም ትሽዓተ ብሄራት እዚኣቶም ዘለዉ እስላም ሓድነት ናቶም ኢካ ትደሊ ዘለካ ማለት እዩ። እዚ ከምቲ ዝበልክዎ ዓንተ ወይ ልክዕ ከምቲ ሙስሊም ክርስቲያን ኤሊት ኖ እቲ ዝተማሃረ ክፍሊ ዝመሃዞ ከምኡ እያ እዚኣ፣ ካብቲ ሓሳባት እዚኣ ካብቲ ሙስሊም ኤሊት እያ ትመፅእ ዘላ። እንታይ እዮም ዝገብሩ ዘለዉ ሕጂ? ተመሳሳልነተን ሕጂ ርእዩ እቲ ተመክሮ ሜዳ ዝበልክዎ ይኹን ዋላ እቲ ምዕቡል ዝኾነ መንነት ዝጀመረ ድሓር ናብ ተመክሮ ሜዳ ዝመፀ እንድሕር ኮይኑ ኣጥፊእካ ኢኻ ከተምፅኦ ትኽእል። እንዳጥፋእካ ነቲ መንነታት ኣብኡ ዝነበረ እንዳሃሰስካ ኢኻ ነቲ ካርታዊ መንነት ከተምፅኦ ትኽእል። እዚኣ ከዓ ተመሳሳሊ ዝኾነ ስትራቴጂ ኣለዋ። እንታይ እያ ትገብር ዘላ? እንተ ደኣ እቲ ሳሆ ጥቓ ከበሳ ዘሎን እቲ ሃደንድዋ ጥቓ ሱዳንን ዘሎን እቲ ራሻይዳን እዚኦም ሓደ ህዝቢ ኢና ኢሎም ክለዓሉ ኮይኖም በታ እስላማዊ መንነቶም ጥራሕ ክትከውን ኣለዋ። ምክንያቱ ቋንቋኦም እንተ ደኣ ኣድሚዖም፣ ባህሎም እንተ ደኣ ኣቢሎም፣ ታሪኾም እንተ ደኣ ኣቢሎም፣ እዚታት እንድሕር ገይሮም ሓደ ክኾኑ ይክእሉን እዮም። ስለዚ ክልቲአን እንታይ እየን ዝኾና ዘለዋ? ከምዚ ዓባይ መደምሰስ፣ ነቲ ባህሊ እንዳደምሰስካ ሓድሽ መንነት ንምስራት እዩ። እዚኣ ግን ከም ዘይትኸውን ይፈልጡ ነይሮም እቶም ናይ ሙስሊም ኤሊት። ኣብ ግብሪ ንምትግባራ ኣሸጋሪ ከም ዝኾነ ትፈልጥዋ ነይሮም። ኣብ ጀብሃ ሪኢኹም ኣለኹም። ምሳሌ መታሕት ኮይኑ ኣብ ባርካ ዘሎን ኣብ ሰምሃር ዘሎን ነንሕድሕዱ ይዋጋእ፣ ከምዛት ነይሮም። ምክንያቱ እቲ ባህሊ እቲ ዓሌት ከጥፍዎ ኣይከኣሉን ማለት እዩ። እቲ ብኡ ዝመፅእ ስሕበት ከጥፍዎ ኣይከኣሉን። ስለዚ እንታይ እዮም ገይሮም ሽዑ ማለት እዩ? እምበኣር ነዚኣ ከተራጉድ ትኽእል ካልእ ሓንቲ ካልእ ፋክተር ክትህሉ ኣለዋ። ንሳ ከዓ እንታይ? ዓረብኛ እያ ነይራ። ዓረብኛ እንተ ደኣ ከም ቋንቋና ጌርና ወሲድናዮ፣ ከም ቋንቋና ጌርና እንተ ደኣ ወሲድናዮ ዓረብኛ ኣብዚ እዚ ዝርኢናዮ ዘለና እዚ እቲ እስላማዊ መንነት ዝብል ከራጉዶ ይኽእል። ምክንያቱ ትግረ እንተ ደኣ ጌርናዮ ተቐባልነት ኣይክህልዎን ይኽእል በቶም ካልኦት። እሱ ጥራሕ ዘይኮነ ከዓኒ ትግረ ፍርዙን ዝኾነ ቋንቋ ኣይኮነን፣ ነቲ መንነት ክከላኸለልካ ዝኽእል ኣይኮነን። እንታይ ኣብ ሓፂሩ እንታይ እዮም ዝደልዩ ነይሮም ማለት እዩ? ተኸላኻሊ መንነት እዮም ዝደልዩ ነይሮም። ተኸላኻሊ ክብል ከለኹ ኩሉ ግዜ ምሻሎ ኢትዮጵያ ክትጎብጠና እያ ወይ ከዓ ሓበሻ ክትጎብጠና እዩ ዝብል ፍርሃት ስግኣት ስለ ዝነበሮም፣ ንሕና ብዓረብን ብእስልምናን ተኣሳሲርና ሓደ ዓይነት መንነት እንተ ደኣ ዘይጌርና መጥቃዕቲ ብሓበሻ ዝመፀና መጥቃዕቲ ክንቃወሞ ኣይንኽእልን ኢና። ስለዚ ክልተ ረብሓ እዮም ዝደልዩ ነይሮም ማለት እዩ። ነዚ ኣብ ምግባር እንታይ ነይራ? ሓደ ንሓደ የሕብረና፣ ከም ሓደ ህዝቢ የሕብረና። ክልተ ከዓኒ እቲ ኣብ ዓረብ ዓለም ከዓ የእትወና። ሕጂ ኣብ ዓረብ ዓለም ጓቲቱ ዘእቱ እንድሕር ኮይኑ ውሕስነት ይረኽቡ ኣለዉ ማለት እዩ። በቲ ናሃቶም፣ anyway፣ በቲ ናሃቶም ርዳእ ካብ ኢትዮጵያ ወይ ከምኡ እውን ሓሊፉ ካብ ኣብ ውሽጢ ኤርትራ ዘሎ ካብ ሓበሻ እንተ ደኣ ክንከላኸል ኮይንና፣ እቲ ትግሬ፣ ሳሆ፣ ኩናማ፣ ቢለን፣ ትግርኛ፣ ገለመለ ነዚ ዘሎ መንነታት እንዳሓከኽና ሓደ ዓይነት መንነት ብእስላምነትን ብዓረብነትን ተመርኮሰ መንነት እንተ ደኣ ጌርና ብርቱዕ ውሕስና ካብ መን ክንረክብ ኢና? ካብ ጥቓና ዘሎ ዓረባዊ ክፍሊ ክንረክብ ኢና ዝብል እምነት። ስለዚ እዚአን እየን፣ ንምሳሌ እንታይ እዩ ዘሎ ካውንተር ፋክቹዋል ዝኾነ ኤግዛምፕል ክህበኩም ነው። ኤርትራ ብምልእታ እስላም ዓዲ ነይራ እንተትኸውን፣ ምሳሌ እዚ ኩሉ ክርስትያን፣ እዚ ኩሉ ትግርኛ ተዛረቢ እስላም እንተዝኸውን ዝበሎ ነው። ኣነ እንታይ ዝብል ናይ ዓረብነት ሕቶ ጨሪሻ እዮም ተላዕለ። ምክንያቱ ኣብ ኩሉ ዓለም ንሪኦ ዘለና እዩ። ሕጂ እንታይ ኢና ንርኢ ዘለና? እቲ ዓረብኛ ምጥላብ ዘምፅኦ እቲ ናይ ክልተ ህዝቢ ምፍጣጥ ወይ ከዓ ናይ ክልተ ህዝቢ ኣብ ሓደ ቦታ ምህላው ማለት እዩ። ስለዚ እዚኣ ኣላ። ሕጂ ናበይ ክኸይድ ዘለኹ? ናብ መንእሰይ ኤርትራ ንኸይድ። መንእሰይ ኤርትራ ሲ ግዳይ ናይዘን ክልቲኤን ባዕዳዊ መንነታት እዩ። ንምሳሌ እቲ ካርታዊ መንነት ርኢናዮ ኣለና። እቲ ሕጂ ኣብ ኤርትራ ጥፍኣት ዘብፅሕ ዘሎ እሱ እዩ። እቲ ካርታዊ መንነት ብህዝባዊ ግንባር ዝመፀ ተመክሮ ሜዳ ዝበሃል፣ ንዕኡ ተመክሮ ሜዳ ገይራ ሲ ንሙሉእ እቲ ህዝቢ እንድሕር ገይራቶ በቃ እታ ካርታ ኣኽቢራ ኣላ ማለት እዩ። እታ ካርታ ግዲ የብላን። So far እዚ ምዕቡል መንነት ይኹን ብሜዳ ዝመፀ መንነት ይኹን ጥራሕ ካብኣ ወፂእካ ንኻልእ ገፅካ ኣይትኺድ እምበር ጥራሕ ንዓኣ ዝመልእ ይኹን እምበር ኣይግድሻን እታ ካርታ። ወይ ዓረባዊ መንነት ይኹን ኣይግድሻን። ስለዚ እቲ ካርታዊ መንነት ብገድሊ ብከበሳ ወገን እቶም ከበሳ ኤሊት ዝፈጠርዎ ሓድሽ መንነት ንህዝቢ ኤርትራ ከመይ ገይሩ ከም ዝደሃኾን ከም ዘጥፍኦን ንህዝቢ ከበሳ ምናዳ ዳርጋ ምፅናት ኣብፅሕዎ ዘሎ ንሱ እዩ። ሪኢኹሞ ኣለኹም፣ ክሳብ ፍርቂ ሚልዮን ዝኸውን ክሳብ ሕጂ ብዩኤን ጥራሕ ተመዝገበ ህዝቢ ወፂኡ ኣሎ ካብ ኤርትራ። እቲ ዘይተመዝገበ እንድሕር ሓዋዊስኩሞ 1 ሚልዮን ኣቢሉ ክኸውን እዩ። መብዛሕትኡ እዚ ከዓ ኣብ ከበሳ ስለ ዝኾነ ከበሳ ዳርጋ ኣብ ምፅናት እያ ቀሪባ ዘላ። እዚ መን ይምፅእዎ? ካርታዊ መንነት ይምፅእዎ። ሕጂ እቲ ዓረባዊ መንነት ከ? እቲ ዓረባዊ መንነት ኣብ ሜዳ ኤርትራ ክሳብ ሕጂ ስለ ዘይሰዓረ ጀብሃዊ ወገን እዩ ዝኸይድ ነይሩ። ዘምፅኦ ሳዕቤን ኣብ ኤርትራ ክሳብ ሕጂ የለን። ይኹን እምበር ከም ሳምፕል ማለት እዩ እንታይ ይጎንፍ ኣብ ኤርትራ ዓረባዊ መንነት እንድሕር ተፈጢሩ ንዝብል፣ ሕጂ እቲ መንእሰይ ክዛረበሉ ዘሎ ካበይ ዝነቐለ እዩ እንድሕር ኢልኩምኒ፣ ካብ ኤርትራ ወፂኡ ረእይዎ። እቲ ካብ ኤርትራ ዘውፅኦ ዘሎ እቲ ካርታዊ መንነት እዩ። ግዳይ ናይቲ ካርታዊ መንነት እውን ክሓልፍ ከሎ ብሊብያ ይኹን ብሲናይ ይኹን ዝጎነፎ ሽግራት ማእለያ ዘይብሉ እዩ። ንመጀመርያ ግዜ ብምንታይ ምክንያት ደኣልና እሞ እዚ ዓረብኛ እዚ ገለ መለ ንብል ዘለና ዝብል ሕቶ ከቕርብ ዝጀመረ በዚ ሓሊፉ፣ በዚ ምስ ሓለፈ እዩ። ሓንቲ ንምሳሌ ተደጋጊማ ትመፅእ ነገር ኣላ ብዛዕባ ናይ ትግርኛ ደቂ ኣንስትዮ ዝረኸበን መዓት ትዝረብ እያ። ገሊኦም ዝረኸበን ዓመፅ ኣብ ሲናይ ኣብ ክሳዩን ኣብ ሊብያ ዝወፀን ዓመፅ ብምምልካት፣ እቲ ዝገብርዎ ምሽ ኣለካ ከምዚ እዚ እዩ ዝጎንፈና ዘሎ ክብሉ ከለዉ እንታይ ግን ይገብሩ? ገሊኦም ነቲ ዓዶም ዝተገብረ ግፍዒ ከዓ ኣይሰምይዎን እምበር ሕጂ ናይ ትግርኛ ግፍዒ ናይ ሰበይቲ እንተ ደኣ ንዛረብ ኮይና ኣብ ሜዳ ኤርትራ እዩ ዝጅምር። ኣብ ክልቲአን ኣብ ጀብሃን ኣብ ሻዕባን ኣብ ሜዳ ኤርትራ እዩ ዝጅምር። ጀብሃ ይኹን ካድራት ይኹኑ ዋላቶም ሓለፍቶም ይኹኑ ፀይቂታት ኣብኡ ዝግበር ዝነበረ ኩሉ ሰብ ዝፈልጦ እዩ። ስዒድ ሳልሕ ኣርባዕተ ሓሙሽተ ኣንስቲ ሒዙ እዩ ካብ ሃገረሰብ ናብ ሃገረሰብ ዝዘውር ዝነበረ። ሻዕብያ ከዓ ብምስጢር ሒዛቶ እምበር ካብኡ ዝገደደ ተደይ ኮይኑ ኣይነበረን። ግን እዚ ንእሽትለይ ፓርቲ እዩ። ንዓይ እዚ ንእሽትለይ ግደ እዩ ነይርዎ። ቅድም ቅድም ብዙሕ እውን ኣዋልድ ኣይከዳን ነይረን ኣብቲ እዋንቲ፣ ንእሽትለይ ግደ እዩ ነይርዎ። እቲ ዝዓበየ ግፍዒ ናብ ናይ ትግርኛ ደቂ ኣንስትዮ ዝተፈፀመ ኣብ ሻዕብያ ድሕሪ ምንስሓብ ተገብረ ልዕሊ 10 ዓመት ክኸውን ኣብ ዝገበረቶ ግፋ እዩ። ንመጀመርያ ግዜ ኣብ ሃገረ ሰባት እንዳኸዱ መርዑት ኣይሓድጉ፣ ቆልዑት ኣይሓድጉ፣ ዝወለዳ ኣይሓድጉ፣ ገሊአን እሞ ሓዳር ዝገበራ ኣይሓድጉ፣ ካብዚ ኩሉ ገፊፎም እምሪ ሳሕል ዝወስድወን ነይሮም። ሓደ ሲሶ ኢና ኢሎም እዮም ዝምክሑ። ሓደ ሲሶ ኣንስቲ ማዕርነት ደቂ ኣንስትዮ ክዛረቡ ማለት እዩ እዮም ዝብሉ። ግን እዘን ሓደ ሲሶ ኣንስትዮ ደቂ ኣንስትዮ ካብ ከተማታት ኣይኮናን ከይደን። ካብ ከተማታት ዝኸዳ in comparison ምስቲ ሃገረሰብ ቁሩብ እየን ነይረን። እተን መብዛሕተን ዝኸዳ ብግፍ ውሻጠ እንዳኣተዉ መርዑት ዝወስዱ ዝነበሩሉ እዋን እዩ። እዚ ተራእዩ ይፈልጥን እዩ። ኣብ ታሪክ ጃንሆይ ኣይተራእየ፣ ኣብ ታሪክ ደርጊ ኣይተራእየ፣ ኣብ ታሪክ ጥልያን ኣይተራእየ። እዚኦም ጥራሕ እዮም ነዚ ድፍረት እዚ ከካይድዎ ክኢሎም። ኣብዚ እዋን እዚ ይከኣሉ። ደሓር ከዓ መሻኪን እዚኣተን ተማሃራ ኣይኮናን። ኣብ ክፍሊ ገለ ዶ ኣብ ክፍሊ ገለ ሰኩዒካ ድሕሪኡ ቀስ ኢለን ነስመራ ዝኣተዋ ኣይኮነን። መብዛሕተን ኣብ በረኻ እየን ጠፊአን። ኣብታ ድፋዕ የእትወን ኣብ ጠፊአን። እዚ ዝዓበየ ግፍዒ፣ ምክንያቱ ብብዝሒ ይኹን ዓሰርተታት ኣሽሓት እየን ነይረን። ሰብ ዘይዛረበሉ እዋንቲ ግፋ ከሎ ኣብ ከተማ ብዛዕባ ዘእወየ ሰብ ሕጂ ኣብ ነፍሶም ምስ ኣትዎም ዝዛረቡ ዘለዉ እምበር፣ እዚ ኩሉ ግፋ ኣብ ሃገረሰብ ክግበር ከሎ ኣብ ሃገረሰባት ዝተዛረበ ሰብ እውን ኣይነበረን። ድሕሪ ነፃነት ከ እታ ዝገብርዋ ዝነበሩ ቅድሚ ነፃነት ጥራሕ ሰብ ርእይዋ ማለት እዩ እምበር ተፈፂማ ማለት። ድሕሪ ነፃነት ኣገልግሎት ኢልካ መብዛሕትኡ ግዜ ኣብ ካልእ ቦታ ዘይገብርዎ እቲ ከበሳ እዮም ቀንዲ ዝገብርዎ ነይሮም። መዓት ኣዋልድ ወሲዶም ብዓመፅ ብሬፕ። ክሳብ ሕጂ ኮሎኔልስ ኣለዉ ኖ፣ እቶም መራሕቲ ኩሎም ውሽማ ዘይብሎም የሎን። ብሓይሊ ኣብ ከዳሞን ውሽማታትን ገይሮም ኮፍ ኢሎም ከይሓፈሩ። ጥልያኑ ከማን ከምኡ ይገበረን ኖ። ጥልያን ሲ እተን ወሻሽሙ ናይ ገንዘብ ረብሓ እኳ ረኽባ ነይረን። እዚኦም ግን መገረም ዝኾነ ከምዚ ተራእዩ ይፈልጥን እዩ። ዝባኑ ዝቐልዐ ግፍዒ፣ ጥንሲ ገሊአን ሒዘን፣ ገሊአን HIV ኤድስ ሒዘን፣ ገሊአን ናይ ኣእምሮ ሕማም ሒዘን፣ ገሊአን ነፍሰ ቅትለት ፈፂመን፣ ገሊአን ከዓ ተመሊሰን ፍንፉናት ኮይነን ሰብ ዝምርዓወን ዘይረኽባ። ከምዚ ኮይነን ገሊአን ከዓ መብዛሕትኡ ከዓ በቃ ሃፂለን ጠፍኣ። ካብዚ ንዝቕመጥ እዚኦም ኣየደቁሱናን እዮም ኣየቐምጡናን እዮም፣ ስለዚ ሃፂልና ክንጠፍእ ኢና ዝብላ። እዚ ኩሉ ኮይኑ ማለት እዩ። ሕጂ ኸ እንድሕር ኢልኩም ፀልማት ዝኾነ መፃኢ እዩ ዝፅበየን ዘሎ። እተን ኣብ ኤርትራ ዘለዋ መብዛሕትኡ ዝተሃደመ ኣወዳት ስለ ዝኾኑ በማእታት ኣሽሓት ኣዋልድ ኤርትራ፣ ከበሳ ኤርትራ፣ ምናዳ ከበሳ ኤርትራ በማእታት ኣሽሓት ዝኾና ድሕሪ ሕጂ ክምርዓዋ እውን ተስፋ ዘይብለን። ካበይ ክመፁ? መንእሰይ የለን። ወይ እቶም ኣረግቶት መፃወቲ ይገብርወን፣ እቶም ሓደ እግሮም ኣብ ሬሳ ኣትዩ ዘሎ፣ ወይ ንሳቶም መፃወቲ ይገብርወን፣ ወይ ደቂለን ክወልዳ እየን፣ ወይ ከዓ በቃ ክሓልፎ እየን። ከም ኣይለን ከምዛ ሲኒስተር ኮይነን በቃ ክሓልፋ እየን እዛ ዓለም ማለት እዩ። እዚ ናይዚአን ዘለወን መዓት እዚ ዘይብል። ስለዚ እዚ እቲ ሕልሚ ናይቲ ገድሊ ወለዶ ዝኾነ ሳዕቤናት እዚ እዩ። ከምቲ ኤርትራውያን ዝተፈፀሞም ግፍዒ ኣብ ማእከል ሲናይ እንተዝግበር፣ ነቶም ደቂ ሶርያ እየ ዝብለኩም ዘለኹ፣ እንተዝግበር ሓንቲ መዓልቲ ኣይምወሰደትን። እቲ ህዝቢ ከባቢ ዘሎ ተላዒሉ ብሓንቲ መዓልቲ ከጥፍኦም ነቶም ኣብኡ ስማግለርስ ይኹኑ ካልኦት ይኹኑ ዝገብርዎ ዝነበሩ ጭኮናን ገለን። ጓል ዓረብ ተባሂላ ኣብ ማእከል ሲናይ ክትዕመፅ እሞ ከዓ ምሻሎ፣ እዚ ኩሉ ነገር ክፍፀም ሲ ገምፅኡ ተባሂሎም እዚ ኩሉ ስቅያት ገለ ክፍፀም፣ እዚ ክፍፀም ኣብ ሲናይ ሲ ሕልሚ። እቲ ህዝቢ ሙሉእ እቲ በደዊን ተላዒሉ ብሓንቲ መዓልቲ መጥፍኦም። መንግስቲ ግብፂ እውን ኣይምፀሮን። ብዝተኻእሎ መጠን ነቲ ነገር ጠጠው ከብሎም ፈተነ። ስለዚ እንታይ እዩ ዘረድኣና እንድሕር ኢልና፣ እንታይ ደኣ ኣለኒ እሞ እተን ኣወዳት እውን ተጠቂዖም እዮም፣ ግን እተን ኣዋልድ፣ ብዛዕባ ኣዋልድ እንደ ዝዛረብ ዘለኹ፣ እተን ኣዋልድ ኤርትራ ብኸመይ መጠን እዩ እዚ እንድሕር ኢልኩም፣ ሰለስተ ነገር እያ። መጀመርያ ፀለምቲ እየን፣ ካልኣይ ክርስትያን እየን፣ ሳልሳይ ከዓ ዓረባውያን ኣይኮናን፣ ሓበሻ ወይ ኣፍሪቃውያን ተባሂለን እየን ዝፍለጣ። ሕጂ እቲ መገረም ዝገብሮ እቲ ኣይሮኒ ይረኣይዎ ኖ። እቲ ካብ ሓበሻ ክሃድም ዝተላዕለ ወለዶ ሓበሻ ምዃኑ ኣብ መሬት ዓረብ ምስ ከደ ፈሊጡ ማለት እዩ። ምክንያቱ እዚ ስቅያት ዝበፅሐን ዘሎ ብመንነተን፣ በቲ ሓቀኛ መንነተን እዩ። እዚ ሰው ኢሉ ሃተፍተው ናይ ካርታ መንነት ይኮነሲ፣ እቲ ሓቀኛ መንነተን እዩ ንዕአን ሕጂ ግዳይ ፈጢርለን ዘሎ። ስለዚ እዘን ክልተ ባዕዳዊ ዝበሃላ መንነታት እምበኣር እዚ ብምዃን ግዳይ ገይረንኦ ነቲ ህዝቢ ማለት እዩ። ሕጂ ገለገለ ሰባት ኣለዉ፣ ዋ ምስ ህዝቢ ዓረብ እሞ ምሻሎ ሃብታም እዩ ገለ እዩ ገለ እሱ ዘለኹ ኣነ ምስኦም ጎረባብትና እዮም። ድሓር እውን እንተኾነ ብሰላም ክንነብር ዘለና ህዝቢ ምስኣቶም ኢና። ግን ነዚኦም ንተሓወሶም እንድሕር ኢልካ፣ ኦኬ። ነዚኦም ንተሓወሶም ዝብል ነገራት እንድሕር መፂኡ ሲ፣ ይሓትት እዩ ማለት እዩ። እቲ ህዝቢ ክርስትያን ከይ እንታይ ረብሓ ኣለኒ፣ እንታይ ረብሓ ኣለኒ? ምክንያቱ ኣብ እንተ ደኣ ንምሳሌ ሕጂ እዚ ኩሉ ፀገማት ኣለዎ። ጸሊ ከም ዝበልኮ ክርስትያን ምኳን ኣሎ፣ ዘይዓረባዊ ምኳን ኣሎ። እዚ ኩሉ እንድሕር ኣብቲ ቦታ እቲ ኣትየ ከጥፍኣኒ ዝኽእል እንድሕር ኮይኑ እንታይ ረብሓ ኣለኒ? ኦኬ፣ ስለዚ ክሕፅሮ ክፍትን እየ። ሕጂ ክሕፅሮ ክፍትን እየ፣ ምክንያቱ እቲ ግዜ እውን ጎተት እናበለ ከይድ ኣሎ። ቁሩብ ብዛዕባ እታ ክሳይ እታ ዘውፃእኽዋ ፅሕፍቲ ብዛዕባ ክዛረብ። እንታይ እያ ንሳ ነይራ? ኣብ መንጎ ኢትዮጵያን ኤርትራን ምፍጣጥ ዘምፅኦ ሳዕቤናት ነይራ። ሕጂ ክልተ ነገር እየን ነይረን ኖ። ሓንቲ ኮንቴይንመንት ፖሊሲ እያ ትብል። ኮንቴይንመንት ፖሊሲ ማለት ሲ ከመይ ጌርካ፣ ብትግርኛ እንታይ ከም ዝብልዎ ኣይፈልጥን፣ ከመይ ጌርካ ዓጊትካ ትሕዞ። ናይ ኢትዮጵያ ፖሊሲ ናብ ኤርትራ እያ ዘላ ኖ። ከመይ ጌርካ ዓጊትካ ከምዘይንቀሳቀስ ጌርካ ትሕዞ። እዚ ነቲ መንግስቲ ዘለዉ ለውጢ ንምምፃእ ዝኣመተ ፖሊሲ ይኮነ። ዋላ ን1,000 ዓመት ተተቐመጠ ኣብቲ ፖሊሲ እቲ ግዲ የብልካን ማለት እዩ። እንታይ ኢኻ ትገብር ዘለኻ? በቃ ጥራሕ ከምዘይንቀሳቀስ፣ እዚ ከምዚ ንዓና ክጎድኣና ብዘይክእል ብወገን ኢትዮጵያ ማለት እዩ፣ ንዓና ብጎድኣና ዘይክእል ኢሎም ዝወስድዎ ነገራት ነው። ከመይ ጌርና ኢና ዓቢጥና ነዚያ ነገር እዚኣ? ሕጂ ሓደ ኤግዛምፕል ክህበኩም። መጀመርያ ኩናት ክግበር ከሎ ድሕሪ 2000 እንታይ ገይሩ መለስ? ኣነ እዚ እቲ እንታይ ሴኩሪቲ ዞን ብዩናይትድ ኔሽንስ ዘበለ ንሱ እንተ ደኣ ዘይተገይሩ ኣይሰማዕን ኢሉ። ሕጂ እንታይ እዩ ዝሓስብ ዘሎ? እቶም ዩናይትድ ኔሽንስ እቶም ዓቀብቲ ሰላም እንተ ደኣ ነታ ቦታ ነታ 25 ኪሎ ሜትር ኣብ ውሽጢ ኤርትራ እያ ነይራ፣ ድሕሪ ኣብኣ ኣድልዮም ኮይኖም፣ ስለዚ ሒዘዮም ኣለኹ። ካብ ሕጂ ንንዮ ክዋግኡ ይክእሉን እዮም፣ ገለ ክገብሩ ይክእሉን እዮም። ኣነ ከዓ ኣብ ምዕባለ ናይ ኢትዮጵያ ይኣቱ ትብል እያ ተገይራ። እታ ካልአይቲ ከዓ እንታይ እያ ዘላ? ለውጢ ኣብ ኤርትራ ለውጢ ንኸተምፅእ ምፍታን ኣብቲ ዘሎ መንግስቲ ሓድሽ መንግስቲ ንምፍጣር እያ ነይራ። ስለዚ ብዛዕባ እዘን ክልቲአን እየ ኣነ ተዛሪበ ኣብታ ክሳይ እቲኣ። ኣነ እንታይ እየ ዝብል፣ ኢትዮጵያ እየ ዝሓሚ ነይረ፣ እንታይ እየ ዝብሎ ነይረ፣ ብምንም ዓይነት ነቲ ኦፖዚሽን ኣይሓገዝኩሞን እያ ናተይ ነይራ። እንታይ እየ ዝለ፣ ሚኒማል ጥራሕ ዘይኮነስ ኖሚናል፣ ኖሚናል ማለት ንሽሙ ማለት እዩ። ሓገዛት ዝግበር ዝነበረ ኣብ ውሽጢ ኣስመራ ይኹን ኣብ ውሽጢ ኣዲስ ኣበባ ይኹን ነቶም ኦፖዚሽን ዝበሃል ዝጠቅም ነቲ መንግስቲ ለውጢ ንምምፃእ ኢሉ ዝኣመተ ኣይኮነን። እንታይ ደኣ ከመይ ጌርካ ኮንቴይን ትገብራ ኤርትራ? እዚ ዘምፅኦ ሳዕቤናት ሽዑ በብግዚኡ ተርቲረ ማለት እዩ። ኣብ ኤርትራ ኦፍኮርስ ሪኢኹም ኣለኹም፣ እዚ ኩሉ ክንዛረቦ ዝፀናሕና እዚ ጥፍኣት ናይ ህዝቢ ኤርትራ፣ ናይ መንእሰያት ጥፍኣት ገለመለ በታ ኮንቴይንመንት ፖሊሲ እያ መፅያ። ስለዚ እታ ኮንቴይንመንት ፖሊሲ እንተደይትህሉ እዚ ጥፍኣት እዚ ክመፅእ ኣይምኽኣለን። ስለዚ ንዕኦም ከይተረፈ ክሳይ ዝገብር ዘለኹ ማለት እዩ። ብወገኖም ዝነበረ ፖሊሲ ንህዝባዊ ግንባር ጠጠው ከም ትብል ገይርዋ። ምሳሌ እታ እንድሕር ዘኪርኩም ትዝክርዋ ኮንኩም እታ ናይ ድሕሪ 2000 ዓመት ዝተገብረት ናይ ዓቃብ ሰላም ክሳይሲ ንመን እያ ጠቂማቶ? ንኢሳያስ እያ ጠቂማቶ ነው። ንሳ ምስ ተገብረት ንሱ ብድሕሪ ብሕቁኡ ወያኔ ሕጂ ከ እንታይ ይገብሩኒ፣ ኢትዮጵያ ሕጂ ከትወረኒ ዶ ትኾን ኢሉ ዝብል ሓሳብ ክመፀሉ ይክእልን እዩ። ምክንያቱ ከም ዓቃብ ሰላም ይከላኸሉሉ ኣለዉ ማለት እዩ። ሕጂ እቲ ንሳቶም ዝሓሰብዎ ተገምጢሉ ንዕኡ ጠቂምዎ። ኣብቲ ውሽጢ ዓዲ እንታይ ይኸውን ኣሎ ሕጂ ማለት እዩ? እምበኣር ኣነ ብሰኪዩር እየ፣ ብቦርደር ናይ ኢትዮጵያ ዝመፀኒ ሽግር የለን። ሕጂ ናበይ ከተኩር? ናብ ውሽጢ ኤርትራ ዘሎ ሽግራት። G15 እንድሕር ኣስተቢልኩም ነዚኣ ምስ ገበረ እዩ G15 ከጥፋኣ ጀሚሩ። G15 ጥራሕ ኣይኮነን ኣጥፊኡ፣ ብድሕሪኡ ዝኾነ ነገር ኣብቲ ኤርትራ ዝነበረ ክለዓለኒ ይኽእል እዩ ዝበሎ ኣካል ብምሉኡ ድሂኹ፣ ነቲ ብምሉኡ መንእሰይ ካብ ከተማታት ኣውፂኡ ኣብ በረኻ ኣስፊሩ፣ እዚ ኩሉ ክገብሮ ዝኸኣለ ኮንቴይን ስለ ዝኾነ፣ ኣብቲ በቲ ቦርደር ሽግር መፀኒ ኢሉ ስለ ዘይሓሰበ እዩ ነይሩ። ስለዚ ኢትዮጵያ ኣብቲ መጀመርያ እሱ ብምግባራ ንዕኡ ጠቂምዎ ማለት እዩ። ኤኒወይ፣ ብዙሕ ኣብቲ ሕቶን መልስን እንደገና ከብርሆ ከፍትነ፣ ምክንያቱ እታ ግዜ ብዙሕ ከይዳ ስለ ዘላ። ስለዚ ኣነ እንታይ እየ ነይረ ብሓፂሩ፣ እታ ኮንቴይንመንት ፖሊሲ ጠጠው ኢላ ነቲ መንግስቲ ኣብ ኢትዮጵያ፣ ኣብ ኤርትራ ዘሎ መንግስቲ ከመይ ጌርካ ንዕኡ ረጂም ቸንጅ ከመይ ጌርካ ትምፅእ፣ እሳ ክትከውን ነይረዋ እታ ናይ ኢትዮጵያ ፖሊሲ ብማለት እየ ንዓ ኣርጊው ይገብር ነይረ። ግን ግዜ የለን ሕጂ፣ ካልእ መዓልቲ መፂአ ንዓ ክዛረበላ ክፍትን እየ። ሕጂ ኣብቲ ሕቶን መልስን ከዓ እንድሕር ኣልዒልኩማ ከዓኒ ከብርሃ ክፍትን እየ ማለት እዩ። ስለዚ በዚኣ ውድእ ኣይተሓዝለይ።